سلام كميتو علو أمل عالم اتركبو تخاتاتل تنفتو تنفانوس ميديا أخبرتاو سلامتنا أبزوز اللخم ويبصحنا بلنا نحامل عيسران حدن كلتشان عصر شمونتن وانا زيناتاتنا أرأس تقدمنا خندمت أكومينا ናይ ትግራይ ሓይልታት ተወሳኺ ጦርና ኣብ ኣምሓራን ዓፋርን ይፀቅዑ ከም ዘለዉ ተሰሚዑ ኣሎ። ህወሓት ኣብዚ ሰሙን ኣብ ኩሉ ከባቢታት ኣብ ዝገበሮ ህዝባዊ ስብሰባ ህዝቢ ትግራይ ህልውንኡ ዘረጋግፅ ኣብ ልዕሊ ዘርኢ መፅነቲ መቃብር ኣብይ ኣሕመድ ይኽብል ገሊፁ። ህወሓት ንዓለም ሕጊ ኣይገዛእን ብብሄራዊ ምክክር ሽም ብዝፀውዖ መድረኽ ንህዝቢ ትግራይ ንምጭፍላቅን ንምስኳንን ዘለዎ ድሌት ብግልፂ ኣርእዩ ይኽብል ንኣመራርሓ ኣብይ ኣሕመድ ከሲሱ ኣሎ። ናብ ዝርዝር ዜና ናይ ብልጽግና ኣገዛዝኣ ንሮኬት ወሲኹ ከበድቲ መሳርሒታት ናብ ሰሜን ምዕራብን ከም ዘጓዓዕዝ ዘሎ ምንጭታትና ሓቢረን። ናይ ትግራይ ሓይልታት ብወገኖም ተወሳኺ ጦራት ናብ ኣምሓራን ዓፋርን ወሰንቲ ቦታታት ምጽቆዖም ተፈሊጡ ኣሎ። ናይ ብልጽግና ኣገዛዝኣ ኣብ ሓምሊ 21/2018 ካብ ባህር ዳር ናዙ ወታደራዊ ስምሪት ዝተዳለወ ከበድቲ መሳርሒ ናብ ሰሜን ምዕራብን ኣብ ምጉዕዓዝ ይርከብ። ምንጭታትና እቲ ኣመራርሓ ሮኬት ወሲኹ ከበድቲ መሳርሒ እናጓዓዘ ዝርከብ ኣብ ሓያል ወጥሪ ኣብ ዝኾነሉ ወቕቲ እዩ ክብላ ገሊፀን ኣለዋ። ኣብ ኣምሓራ ክልል ንልዕሊ 3 ዓመታት ምስ ሓይልታት ፋኖ ኣብ ጦርነት ዝርከብ ናይ ብልጽግና ኣገዛዝኣ ናይ ውሽጢ ባንዳታትን ናይ ደገ ሓይልታትን ኮይኖም ክወግኡን ይዳለው ኣለዉ ክብል ተሰሚዑ ኣሎ። ህወሓት ንዓለም ሕጊ ኣይገዛእን ብብሄራዊ ምክክር ሽም ኣብ ዝፀውዖ መድረኽ ንህዝቢ ትግራይ ንምጭቋንን ንምስኳንን ዘርእዮ ዓብይ ቃልሲ ብግልፂ ተራእዩ ኣሎ ክብል ንዓብይ ኣሕመድ ከሲሱ ኣሎ። እንተኾነ ግን ይብል ህወሓት ህዝቢ ትግራይ በብግዚኡ ንዝገጥምዎ መሰናኽላት በብግዚኡ ንዘምፅኦም ዓወታት ዝተጓዓዞ ጉዕዞ ሚስጥር ፍትሓውነት ዘይቋረፅ ቃልስን ንዝኣመነሉ ብዘይ ምድርዳርን